ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ መጀመርያ ነቶም ኩልኹም ክሳብ ሕጂ ዘይተራኸብና ድሕሪ ሓድሽ ዓመት ሃፒ ኒው የር፣ እንቋዕ ኣብቅዓኩም 2023። እምበኣርከስ ሎማዓንቲ ዕዱም ጋሻና ኢሳያስ ኣስፍሃ ካብ ሎንዶን እዩ ምሳና ዘሎ፣ ስነ ጥበባዊ፣ ድምፃዊ፣ ደራፋይ። ንዓኻ እውን ርሑስ ኣውደ ዓመት ኢሳያስ ሓወይ። ኣሜን። ኣሕቢሩ ዮናታን ሓወይ፣ ምስ ስድራ ቤትካ፣ ብሓፈሻ ከዓ ንመላእ ህዝቢ ኤርትራ ኣብ ግዳም ይኹን ኣብ ውሽጢ፣ ርሑስ ኣውደ ዓመት ንኩሉ ህዝቢ ኤርትራ፣ ዓመተ ሰላም፣ ዓመተ ፍቕሪ ይግበረልና እብል። ናይ ብሓቂ ተሓጒሰ ዘለኹ። ኣስታት 3-4 ዓመት ኮይኑ ኣሎ ክዕድመካ ደልየ ኣብዚ ካብ ዝብለካ። እወ። እወ፣ ዕድል ኣይሃብካንን። እንታይ ከተጻሪ ብዛዕባይ ኣያ ኢልኢኽኒ ከይከውን ድዩ ዋላ ኣይተረድኣንን። ወል፣ ኣብቲ መጀመርያ እኳ፣ ንስኻ ከምዚ ዘሻረኻ ኮይኑ ይስምዓኒ ነይሩ። ምስ መን? ኣይፈልጥ፣ ንኻልኦት ክጽውዕ ገለመለ ምስ ረኣኹ፣ ኣንታ ዝወድሲ እወ። ደኾን ደኾን ኣሻሪኡ ይብል ነይረ። እወ። ኣብቲ ጉዕዞ ኸዓ ቁሩብ እንተረኣኹኻሲ፣ እወ። ሓንሳብ ኣኛይ ትብል፣ ሓንሳብ ዘይትብሎ ነገር ኣይነበረካን፣ ኖ? እወ። ሶ፣ እዋ፣ ኣንታ ሓጎስ ክሳብ ሓልፍ ከሎ ብዎ ኢለሲ፣ እወ። ብዛዕባኡ ብዙሕ ከም ዘይተገደስካሉ እየ ሓሲበ ነይረ፣ ግን ኣምላኽ ሎሚ ተራኸቡ ኢልና፣ እሞ ኸዓ ኣውደ ዓመት ምድሪ ዋው። ተራኺብና ኣለና። ኦኬ፣ ጽቡቕ፣ ጽቡቕ። መን እዩ ኢሳያስ ኣስፍሃ ዘይፈልጥ ኣሎ ኢለ ኣይኣምንን። ሓንቲ ምኽንያቱ ሲ፣ ሓንቲ ላ ምናልባት መኽፈቲት ክትኮነና፣ ሓደ ውሩይ ኤርትራዊ ሲ ኣብ ሓደ ገዛ ከይዱስ፣ "ኣዴኻ ኣላ ዶ?" ኢልዎ። ሕጂ፣ "ኖ፣ ማማ የላን" ኢልዎ ከዓ እቲ ቆልዓ። "እሞ መጺኡ ነይሩ በላ" ኢልዎ። "መን መጺኡ ነይሩ ክብላ?" ኢልዎስ፣ "ንዓይ ኣይትፈልጠንን ማለት ድዩ? እሞ ኤርትራዊ ኣይኮንካን" ኢልዎ። እሞ ሕጅስ ንዓኻ ዘይፈልጥ ከዓ ኤርትራዊ ክኸውን ኣይክእልን። ኢሳያስ ኣስፍሃ፣ ባይ ዘ ወይ፣ ናብቲ ቁም ነገር ክንምለስ። እስኻ ንእስነትካ ኣብ ገድሊ ዘወፈኻ፣ thank you for your service፣ ኢሳያስ ሓወይ። እዚ ዕድል እዚ ዝሃብካና ከዓ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ከመስግነካ ፈቱ። I think last ኣነ ንስኻን ዝተራኸብናላ ብ95 እያ ነይራ። ኣብዚኣ ዝክራ ዲኻ? እወ፣ ኣብ ፍራንክፈርት ፌስቲቫል ዝነበረሉ፣ እወ፣ ሓቅኻ። እወ፣ ኖ፣ ቅድሚ ፍራንክፈርት ምምጻእካሲ ኣብዛ ኣነ ዝቕመጠ ሃገረ ሰብ ዓዲ መጺኻ ነይርካ። እወ፣ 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 ሓቅኻ፣ ኣይተጋግኻን። መጺአ ነይረ፣ ኣብ ሽቱትጋርት ማለትካ ኢኻ። እወ፣ ካብ ሽቱትጋርት ዳርጋ 40 ኪሎ ሜተር ገጹ ናብዚ እንድዩ። ሃገረ ሰብ ደሓን ንገሮም እንዶ በይ ከም ዝቕመጥ፣ it's no problem። ረሲዐያ እታ ሽማ ሕጂ እምበር፣ እወ። ገፒንገን፣ ገፒንገን። ገፒንገን፣ ያ፣ ያ። እወ፣ ሕጂ ከዋኽብቲ ባንድ ትብል፣ ምስ በዓል ኣሮን፣ ምስ በዓል ዳዊት ኢኻ መጺኻ ነርካ፣ ሓቀይ? ሓቅኻ። ሕጂ ተር ኣቢሎም፣ ኣየናይ እዩ ቤተሰብካ፣ ኣየናይ ሓውኻ ክብሉ ንዝክሮ ዶ? እንድዕለ ወደይ፣ እንድዕሉ ኣይዘከርክዎን። እስኪ ምጻያ። እወ፣ መጺኹም ኣብኡ ብኩላ ባንድ ኡተሪላሲ፣ መን ካብዚኦም እዩ እስኪ ሓውኻ እስከ ክርኢኻ መጺኦም ኣለዉ ምስ በሉንስ ንመን ከም ዝመረጽኩ ዝዝክሮ ዶ? ኣይዘከርክዎን ዘለኹ። ንዓኻ እንደ መሪጸ እዚ ክኸውን ዝኽእል ሓወይ ኢለ። ረሲዕካ? ረሲዐዮ ወደይ። ኦኬ፣ ኦኬ። ብገዛ ሓወይ። ዋይ፣ ሓውኻ ይጥለምካ እዩ። እወ፣ እወ፣ ናይ ብሓቂ። ኤኒሃው፣ ናይ ብሓቂ ተሓጒሰ ዘለኹ ሎማዓንቲ ምሳና ከተዕልል ምብቃዕካ። Thank you, thank you. እስከ ኢሳያስ ሓወይ፣ ቁሩብ ዋላ ከየንዋሕና፣ መኣስ ኢኻ ጀሚርካዮ ስነ ጥበብ? ኣብ ሜዳ ከም ምዃኑ ይርድኣኒ እዩ፣ እንተዘይተጋግየ። እወ፣ ብኸመይ ከም ዝጀመርካዮ እስከ ሕጽር ኣቢልካ ሓብረና። ብዙሕ ግዜ ተደጋጊሙ ይንገር እንድዩ፣ ግን እቲ መድረኽ ካብ ተረኽበ፣ እቲ ኣጀማምራ ሲ፣ እወ። ኣብ ሜዳ እዩ ተጀሚሩ። እቲ ታሪኽ ንምንጋር ከምቲ ኣብ ብዙሕ ኣጋጣሚ ተዛሪበሉ ስለ ዝኾንኩ፣ ጽቡቕ ኣቢለ ንምንጋር እየ። እወ። ስለዚ ኣብ ሜዳ ኣጀማምርኡ ከዓኒ ኣብቲ ናይ ምዝላቕ ዝነበረሉ ኩነተ ኲናት፣ ቀጻሊ ኲናት ዝነበሩ ወዲእና ሲ፣ እወ። ኣብ ሳሕል ምስ ዓረድና፣ እወ። ኣብቲ እዋን እቲ እዩ ዝተፈላለዩ ንጥፈታት፣ ተዛማዲ ዕረፍቲ ስለ ዝነበረት፣ እዚ ዝተፈላለዩ ንጥፈታት ይካየድ ነይሩ፣ ከምዚ ስፖርት በሎ፣ ሙዚቃ፣ ገለ ገለ። ሶ፣ ኣብቲ ድፋዕ ዝነበርናሉ፣ ወይ ከዓ ምሽ ኣለካ ብሓይሊ ደረጃ፣ ቢበጠሮ ገለ መለ ዝበሃል፣ እወ። ኣብ ከምኡ ኣጋጣሚ ኢና እቲ ሓይልና ከምዚ እንዳበልካ፣ እዋ፣ እስከ መን ኣሎ ክኸውን ይኽእል እዩ፣ መራሒ ሓይልኻ ሲ፣ ንስኻ ብለካ ነው። እወ፣ ኣብ መጨረሽኡ፣ ኣነ ኻሱ ኢለ ከምዚ፣ ቀጻሊ ምሻለካ ፊስካ ኣለሃኒ፣ ጥዕምቲ ፊስካ ሰማዕካያ እንዳ ኣይተኸውን እምበር። ኩሉ ይፋጽሪኦምኒ። ደርፍታት ናይ በዓል ዑስማን ዓብደርሒም፣ ናይ ሃይለ ገብሩ፣ ናይ በረኸት ገለ ክደርፍ ከዓ ሰምዑኒ። ኣታ እዚ ቆልዓ ከጥዑም ድምፁ ገለ ብሉ። ኣብ መጨረሻ ኣውሪዶምና ማለት እዩ፣ ኣብቲ ናይ ድፋዕ እዩ። ካብኡ ኣብኡ ከዓ ሪኦምና ከዓ ናይ ብርጌድ ክቐውም ስለ ዝተደለየ ከዓ ናብኣ ከዓ ስሒቦም። ኣብታ ናይ ብርጌድ ምስ ከድና ከዓ ካብቶም ደሓን ኣንፈት ዝሓዙ ስለ መስለኒ። ሕጂ ብድሕሪኡ ንበልካ ናብ ደረጃ እዚ ተበፂሑ ማለት እዩ። ግን ናይዚ መበገሲ ግን ሲ ኣለካ፣ እቲ ታለንት ሲ ኣሎ። እሱ ስለ ዝኾነ ከዓ እቶም ሰባት ሲ ክመዝኑ ክኢሎም ኢሎም ናብቲ ዝብለካ ዘለኹ መስርሕ ከምዚ መፅእ ገይሮምኒ ማለት እዩ። ሶ ክሳብ እዚኣ ንኣጀማምራ ትምልከት እዚኣ እያ። إذاعة إرينا، صوت مستقل لإريتريا. ዝበዝሕ ሰብ ንዓኻ በቲ ናይ ቀደም ናይ ሜዳ ዝወፀ ደርፍታት እንድዩ ዝፈልጠካ። በዓል ክብረትና፣ መጻኹ በሉ፣ ገለመለ ዝብል ዘይርሳዕ ኣብ ደም ሰራውርና ዝሰፈረ ደርፍታት። ኣነ ግን ትፈልጥ ኢኻ እንታይ ደርፊ ከም ዝፈቱ ሓቀ? እወ እወ፣ ፈልጥ እየ። ብፍላይ ኣብዚ ጀርመን ዝነበርና ናትካ ካሴት መጀመርያ ምስ መፀትና ሽገስ እውን ዋኖ ትብል ደርፊ ነይራ። እወ፣ ሸገስ እውን ዋኖ። እወ፣ ሕጂ ንዓ ኢና 10 ግዜ ንደርፋ ነይርና። ምናልባት ንስኻ ይትፈልጦ እንትኸውን ንሕና እቲ ግጥምታት ቀያየርና ኢና ኦፍ ኮርስ። ሰሚዕካዮ ትፈልጥ ዶ ምስ ተቐየረ? እወ፣ ሰሚዐ እያ። ሓደ ግዜ ሰዲድካለይ ነርካ። እወ፣ እሞ ከመይ ረኺብካዮ? ኣንታ ፈኩሽ። ካብ ማራ ምፍታው እዩ፣ ብኻልእ ኣይኮነን። ኣይኖ መንእሰያት እንድኹም በቲ ከምኡ እዩ። ኣብ ግዜና እውን መንእሰያት ኮለና ደርፊና ንቕይሮ። ናስኹም ከዓ ከምኡ ገይርኩም እምበር እወ በፂሓትኒ ሰሚዐያ ስሒቐ። ሕጂ እታ ካሴት ብምልእታ ጥዕምቲ እያ ናይ ብሓቂ ብዘይቀል ዓለም። ብዙሕ ግን ከምቲ ዝድለ የላን፣ ኣይትረኣይን ኣይትርከብን፣ ኣብ ኩሉ እውን ኣይበፅሐትን መስለኒ ሓቀ? እወ፣ ኣይበፅሐትን ኣይበፅሐትን። እቲ ምክንያት እንታይ እዩ ነይሩ መሲልካ? ኣብ ስውን ገሊፀ ነይረ ብዝተፈላለየ ኣጋጣሚ። ኣብቲ ንሳ ዝወፀትሉ እዋን ሲ ኣነ ንባዕለይ ኣብ ኣስመራ ስለ ዝሰራሕኩዋ ኣብኡ ሓደ ሓደ ፀገማት ኣጋጢሙ ነይሩ በዚ ስርዓት። መጨረሻ ኤኒወይ ናብዚ ምስ መፃኹ ብቐጥታ ናብ ደንበ ተቃውሞ እየ ተፀንቢረ። ሕጂ ኣብ ደንበ ተቃውሞ እንድሕር ተፀንቢርካ ከዓ ኦፍኮርስ እቲ ህዝብና ሽዑ ከዓ ሽዑ እምበር ከምዚ ሎሚ እንተዝኸውን ከዓ ፅቡቅ ምኸደት። ሽዑ ግን እቶም ተቃወምቲ ውሑዳት ኢና። ኣብ ህዝባዊ ግንባር ዝነበርካ ሰብ እሞ ብደራፋይ ትፍለጥ እሞ እዚ ኩሉ ኩሉ ሰብ ዝፈልጠካ ናብ ተቃውሞ እንድሕር ከይድካ ወለ ከዲዑ እንድዩ ሃየ ከምዚ ገይኑ እንድዩ እንዳተባህለ ኣንፃርካ ብዙሕ ጎስጓስ እዩ ዝካየድ ተገይሩ ከዓ ብፍላይ ኣብዛ ዓዲ እንግሊዝ ተጎስጒሱ ኣንፃረይ። ናይ ዝኸዳዕ ክንገዝኣሉ እንዳበላዘና ኣለዋ ኣውርያታት ኣለዋ ናይ ህግደፍ ከይትገዝእሉ ናይ ዝኸዳዕ እንዳበላ እየን ዘውርያ ነይረን። ኤኒወይ ኣብ ፍራንክፈርት ኣብቲ ፌስቲቫል ፅቡቅ ከይደ እያ ዝክራ ኢኻ። ኣብዚ ዓዲ እንግሊዝ እውን ከምኡ ግን ምሻለካ በቲ ብዙሕ ሰብ እንዲኻ ምሻለካ ሽዑ ነቲ ደንበ ተቃውሞ ሲ ወላ ተዘይተሳተፎ ዝድግፎ ነይሩ ብውሽጡ። ድሓር ከዓ ተኣሲረ ስለ ዝነበርኩ ኣብቲ ኣስመራ ኣሲረናኒ ስለ ዝነበራ ህግደፍ። እንታይ ጌርካ? ዋ እንታይ ጌርካ ድበሃል እዩ ሻዕብያ። ኣንታይ ኢሳያስ ሓወይ እስኻ ዶ ኣይኮንካን ሻዕብያ? ኖ ኖ፣ ኣብ ህግደፍ ዝብል እዩ ኣፍሊካ። ሂበዮም እቲ ሽመይ ከንዖም ሂበዮም በጉ ይበሉ። ኦኬ። ኖ ኖ፣ ኣብኡ ኤኒወይ ከምዚ ምሻለካ ሽዑ እቲ ናይ መናኻትሎ ጉጅለ 15 ምንቅስቃስ ስለ ዝነበረ ኣብዚ ኩሉ ሰብ ብኣፉ ዝዛረብ ስለ ዝነበረ ኣነ ከም ሰበይ ኣሰሚድኒ ዛረብ ነይረ። ግን ናይቲ ካልእ ሰብ ኣይትረአን እያ። ናይቲ ቁሩብ ፍልጠት ዝፍለጥ ሰብ ግን ብፍላይ ከዓ ጸሉ እዩ ዝበሃል ሰብ ተፀብፂባ እንድያ ትኸይድ እታ ትብሎ። ካብዚኦም ዓዲ ኣሕሊፎምለይ ፀብፃብ ዓዲ ምስ ከድኩ ተፃናትዮም ተፃናትዮም ድሕሪ ክልተ ሰሙን ወሲደና ማለት እዩ። ኣብ መጨረሻ ግን ሰብ ዘለዎ ኣራፊዱ መተድ ዝበሃል ገለ ኣዕሩኽተይ ላዕልን ታሕትን ኢሎምለይ። ዋ ኣምላኽ ከዓ ልዕሊ ኩሉ። ኣጋግዮምዎም ገለ መለ ኢልካ ካ ሽዑ ዕሪ ዕሪ ተብሎ። ኣብዚ ዓዲ እንግሊዝ እምበር ከዓ ብገለ መስኪሮምለይ ሓደ ጥዑያት ሰባት ነይሮም። እምበር እቶም ከእትውኒ ንሞተይ ዝተመነዩስ ዝገርመካ ናይ ኣምላኽ ነገር ኮይኑ ሓደ ካብኦም ሲ መይቱ ከማን እሱ ንባዕሉ ይዋዩ። መንግስተ ሰማይ ዋርሶ። ንዓይ ኣብኡ ከጥፋኒ ዝሓሰበ ንባዕሉ ጠፊኡ። ብዝኾነ እሱ እዩ ነይሩ እቲ ምኽንያት። ምስ ተመለስኩ ሕጂ ሰብ ተደናጊፁለይ። ድሓር ከዓ ቀጥታ ናብቲ ደንበ ተቃውሞ ምስ ኣተኹ ከዓ ገሊኡ ከዓ ተሓቢኑለይ። ሕጂ ኣብ ዓዲ እንግሊዝ እተን ናይ ህግደፍ ተኻትሎ እዮም ዘይገዝእዋ እምበር እቲ ካልእ ሰብ ብዙሕ ገዚእዋ። ኣብ ካልእ ዓለም ግን ኣይተዘርግሐትን፣ ኣይተዘርግሐትን። ብድሕሩ ኣነ ከዓ ኣብቲ ሞያ ክሰርሕ ወላ ተፈተንኩ ብዙሕ ኣይሰለጠንን። ምክንያቱ ሙዚቀኛታት ኣይረክብን፣ ይኣብዩኻ፣ ይፈርሑ። ኣነ ከዓ ብድሕሩ ክላእ ከምዚ ኢልካ ምስዚኣቶም ምስራሕ ስኡ ኢልካ ትርጉም የብሉን። ምቅላስ ይሓይሽ ኢለ ዝሓለፈ 20 ዓመት ኣብ ምቅላስ ሕሊፈ ማለት እዩ። ዛትስ ዋይ እታ ካሴት ሲ ብዙሕ ዘይተሰምዐት ንምባል እየ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሎማዓንቲ ድምፃዊ ስነ ጥበባዊ ኢሳያስ ኣስፋሃ ካብ ሎንደን እዩ ዘሎ። ኢሳያስ ሓወይ፣ እስከ ሕጂ ቁሩብ ናብቲ ብ95 ተራኺብና ነርና ክብለካ ከለኹ ናብኣ ክመለሰካ። ሽዑ ምስ መጻኻ ዲኻ ኣብዚ ተሪፍካ ዋላ ብድሕሪኡ ንዓዲ ከድካ ነርካ ኢኻ? ዋ፣ እሳ ባ ምንጻራ እውን ክተድሊ እያ። ብዙሓት ሰባት እንታይ ይብሉ መሰለካ ዮናታን ሓወይ? እንድሕር ተቃዊምካ መቸም ኩሉ ኢንታ እንዲዮም ናባኻ ዘሰክሙ፣ ኣንታ ሃዳሚ፣ ኣንታ ገለ እንዲዮም ዝብሉኻ። ከዳዕ። ሕጂ ኣነ ኣብ መርሃቶ ኣብ ኣስመራ ኣብቲ ካልኣይ እግሪ ናይ ምጥያስ ሽዑ ኢና ተጣይስና፣ እቶም ባህሊ ብሓፈሻ። ሽዑ ተጣይስና ናሃና ፕራይቨት ምንሃትሎ ባንድ ቁምና፣ እዛ ዝበልካያ ከዋክብቲ ባንድ። ኣነ፣ ኣሮን ኣብርሃም፣ ኤልሳ ኪዳነ፣ ካልኦት ካልኦት ሙዚቀኛታት በዓል ዳዊት ዘለዎም፣ በዓል ስምረት ጊታሪስታ፣ በዓል ወዲ እምባየ፣ ሰዋርያም እምባየ ኣብ ኣሜሪካ ዘሎ ኮይና እታ ባንድ ኣቑምናያ። ሽዑ ካብ ኣብ ኢትዮጵያን ኣብ ማለት ኣብ ኢትዮጵያ ብሓፈሻ ካብ ብትግራይ ጀሚርካ ኣብኡ ምርኢታት ጌርና ነርና። ስዒድ ዓብደላ ባይ ዘ ወይ ምሳና ነይሩ ሽዑ። ደሓር ኣብቲ መጨረሻ ወዲእና እንታይ ዕድል ረኺብና ካብ ሽወደን ኣነ ክወስደኩም ንኤሮጳ እሞኒ ብከምዚ ፐርሰንተጅ ተሰማሚዕና ክንሰርሕ ዝብል ሓደ ሓፋሽ ውድባት ዝነበረ ኣልኣዛር ጸጋይ ዝብልዎ ንሱ ይሓተና ማለት እዩ። ስፔሻሊ ንዓይ ንወዲ እምባየን ዝፈልጥ። ዋ ጽቡቕ ኢልና ተሰማሚዕና ማለት እዩ። እሞ ኩሉ እቲ መሳለጥ እቲ ተኻትሎ ናይ ቪዛ ዶ ናይ ገለ ዶ ገለ ዝበሃል ኩሉ ኣሳሊጡልና ማለት ናይ ምዕራብ ዓለም። ንሕና ከዓኒ ናይ ውሽጢ ዓዲ ኩሉ ኣሳሊጥና መጨረሹ መፂና ማለት ንኤሮጳ። ኣብ ኤሮጳ ሰሪሕና ገለ መለ ከምቲ ስምምዕና መሰረት ቱር ጌርና በታ ዝበለና ከዓ እሱ ይኸፍለና ንሕና እውን ንሰርሕ ከምኡ እንዳበልና እንዳኸድና ኮንና። ግን ኣብዚ እዋን እዚ ኩላህና ነፃ ሰባት ኢና። ኦልሬዲ ተጣይስና ስለ ዝነበርና ገለ ሓንቲ መስሓቕ ኣላ ክነግረካ ንእግረ መንገዲ ወይ ሽምና ከዋክብቲ እንድዩ። ከዋክብቲ ባንድ። ሕጂ ንኢትዮጵያ ክንከይድ ከለና ኣብ ደሴ ምስ በፃሕና ወዲ ዓብደላ ስዒድ ዓብደላ ዓርክና ዓርከይ እዩ። ብገለ ገለ ኣይተሰማምዕን ኣይተሰማምዕን ሰባት እንዲና ተፈላለ ካብ ባህሪ ኣይተሰማምዕን። መኪና ኣነ ምሳኻ ናይ ከይዲ ነይሩ ገዲፉና ነስመራ ተመሊሱ። ሕጂ ተዋዘይቲ ብፆትና ሽዑ ዝነበሩ ዕርክትና ገለ መለ እንታይ ኢሎም ተዛሪቦም ከዋክብቲ ባንድ ሲ ኣብ ኮምበልቻ ሓደ ኮኸብ ወዲቕዋ ኢሎም ተዛሪቦም። ሓደ ኮኸብ ኣብ ኮምበልቻ ወዲቕዋ ኢሎም። ብድሕሪኡ ከዓ ናብ ኤሮጳ ምስ መፃና ኣነ ከዓ ኣብ ሆላንድ ተሪፈ። ኣብ ሆላንድ ከዓ እቲ ሓደ ተደጊሙ። ከለ ኢሎም ኤኒወይ ከምዚ እናበለት ኣብ መጨረሻ ዑደታ ንኣሜሪካ ቀፂላ ኣብ ኣሜሪካ ወዲ እምባየ ዝበሃል ኮኸብ ከዓ ወዲቑ። ከምኡ ኢላ ዘርጠብጠብ እናበለት ከዋክብቲ ገሊኦም ንዓዲ ተመሊሶም። ገሌና ከዓ ከም ዝበልኩኻ ነፃ ሰባት ስለ ዝነበርና ኣብ ዘዝምእማኣና ተሪፍና ማለት እዩ። إذاعة إرينا، صوت مستقل لإريتريا. ኢሳያስ ሓወይ ሕጂ ኣነ ከም ነባሪ ኣብ ኤሮጳ ቅድሚ ናጽነትን ድሕሪ ናጽነትን ዝነበረ ግዜ እየ ክነግረካ ሕጂ። ደረፍቲ ካብ ውሽጢ ኤርትራ ክመፁ ከለዉ ናብዚ ማንም ዝኾነ ይኹን ተጋዳላይ ክስቶ መፂኡ ተጋዳሊት ክስቶ መፂኡ ክበሃል ከሎ እዞም ኣብዚ ዘለና ባንድ ገለመለ ኣብቲ ዕለታት ከማን ወይ ቅድሚኡ ወይ ድሕሪኡ ከነዳሉስ ኣይትሕሰቦ። እታ ተጋዳላይ ትብል ቃልሲ ከም ሽመት እያ ነይራ፣ ኖ? ኣብታ ስእሊ ትጥቃዕ ተጋዳላይ ክስቶ መጽእ ኣሎ፣ ብዘየገድስ መን ተጋዳላይ ጥራሕ ተሃሉ ብታ ቅድሚኣ። ኩሉ ኢኻ ትገድፎ፣ እቲ ቦታ፣ እቲ ፌስታ ምድላው ገለመለ። ሕጂ ክሪኦ ከለኹ እታ ተጋዳላይ ኢልካ ምጽዋዕ ከማንሲ ትድለ ዘላ ኮይኑ ይስምዓንን፣ ኣይተብልዕን እያ ዓይነት። ከመይ ትሪኦ እዚ? እወ፣ ጽቡቕ ኣለኻ። ተጋዳላይ ቀደም ተጋዳላይ ክበሃል ከሎ ዝነበሮ ክብሪ ቀሊል ኣይኮነን። ብድሕሪኡ ግን ክሳብ ናጽነት ዝነበረሉ እዋን ከም ዝበልካዮ ተጋዳላይ በቃ እንታይ ኢኻ ክትብሎ፣ ምስ መላእኽቲ እዩ ዝቑጸር ነይሩ ህዝብና። ምክንያቱ ተጋዳላይ ክበሃል ከሎ ምእንቲ እዚ ናጽነት ኢሉ ዝወፈረ፣ ናጽነት ከምጽእ፣ ራህዋ ከምጽእ ተባሂሉ ዝእመነሉ ስለ ዝኾነ፣ ከምዚ እዩ እቲ መለክዒኡ። ትዝክሮ ኢኻ፣ ንሕና ኣብ ቦሎኛ ዝመጻናሉ እዋን ህዝቢ ክሳብ ከመይ ገይሩ ከም ዝተቐበለና ትዝክሮ ኢኻ። እሱ ሓሊፉ ዓዲ ምስ ኣተና እውን እቲ ህዝቢ በቃ ኩሉ ነገር እዩ ገይርልና። ሕጂ ኣበይ ኣታ ፍልልይ ትመጽእ መስለካ ዮናታን ሓወይ? ዓዲ ኣቲኻ ናጽነት ኣምጺእኻ ተባሂሉ ነቲ ህዝቢ ናጽነት ኣምጺኤልካ እናበልካዮ ከለኻ ናጽነት እንድሕር ከሊእኻዮ እንታይ እዩ ትርጉሙ? እቲ ናጽነት ይጠፍኦ። ኪንኡ ሓርነት ዝበሃል ነገር ኣሎ። እቲ ሓርነት ግደፎ፣ እቲ ናጽነት፣ እቲ ሓርነቱ ተሓሪምዎ እዩ። ይትረፍ ሓርነት ሲ ናጽነት ዝበሃል ነገር ሲ የለን። እቲ መሬታዊ ናጽነት ጥራሕ ኢና ኣምጺእና፣ ሓቂ ንምዝራብ። ብድሕሪኡ ግን ንህልካ እቲ ስርዓት ናብ ኣራዊት እዩ ተቐይሩ። ናብ ኣራዊት ስለ ዝተቐየረ ካብ ኣብራኹ ዝወፀ ተመሊሱ ንደቁን ንሕዋቱን ንስድርኡን ድሕር ዝበልዕ ኮይኑ፣ እሞ ከዓ ተጋዳላይ እንድሕር ኮይኑ ሽሙ፣ ተጋዳላይ እዚኣ ድያ እታ መለክዒታ? ነዚ ክገብር ድዮም ወፊሮም ዝብል ስምዒት መፅዩ። ሕጂ ካብኡ ዝተበገሰ ንህልካ ነዞም ኩሎም መንእሰያት ነዚ ስርዓት፣ ነዚ ገድሊ ግደፎ እንዶ፣ ነዚ ስርዓት ብሰንኪ ንቑፅ ይነድድ ርሑስ እኮ እዩ። እዚ ስርዓት ዝገበሮ ኩሉ እቲ ናይ ገድሊ ክብርታት ይህረም ኣሎ። ንሪኦም ኣለና ኣለዉ። ሸፋቱ ብሉ፣ ገለ ብሉ፣ ገለ ብሉ፣ ገለ ብሉ። ሓቆም ተማሪሮም እኮ እዮም እዞም ቆልዑ። እዚ ትዝክሮ ካብዚ ኣብ ግንባራት ዝነበረሉ ክሳብ ምርሻን እኮ ነይሩ እዩ ዮናታን ሓወይ። ዝሃደመ ዶ ከም ዝገበረ እንዳበልካ ይርሸን ነይሩ እንድዩ። ተጋዳላይ ዶ ከምኡ ገብር እዩ? ከምዚ ድሕሪ ኮይኑ እቲ ገድሊ ተባሂሉ ሽዑ እታ ሽም ተጋዳላይ ኣልማማ ብምሉኡ ይህረም። ንሀ ከዓ ንህረም ኣለና። ንሕና ኢድና ይሃብናን በጃኹም። ተጋዳላይ ማለት እሱ ኣይኮነን። እዚኣቶም ኣትዮም ዘለዉ ነቲ ናይ ገድሊ መብፅዓታትን ዕላማታትን ጠሊሞም፣ ንስውኣቶም ጠሊሞም ነዚ ሃገር ህዝብን ዝብትኑ ዘለዉ እዮም። እቲ ተጋዳላይ ግን ግቡእ ገይሩ ሓሊፉ እዩ። እቲ ብህይወት ዝሓለፈ ሓሊፉ እዩ፣ ግቡእ ገይሩ እዩ። እቲ ሕጂ እውን ዓሕ እንዳበለ ምሳኹም ዝጎይ ዘሎ ከዓ መሪሕ ክኾነኩም ሓውኹም ኢና ንብሎም ዘለና። ስለዚ ናብታ ሕቶኻ እንድያ ንምምፃእ፣ ስለምንታይ ስም ተጋዳላይ ይህረም ኣሎ ዝበልካያ፣ ዘህርም ስለ ዝገብሩ ዘለዎም እዞም ረሳሓት ህግደፍ፣ ብሰንኪ ንቑፅ ይነድድ ርሑስ ኮይኑ ሽም ተጋዳላይ ከዓ ኣልማማ በቃ ተጋዳላይ ድዩ ክላእ ነበሎ እንዳተባሃለ ይፅየን ይፍንፈን ኣሎ። እዚኣ እታ ምኽንያት። ግን ሰብ ሰብ ክፈሊ ክኽእል ኣለዎ። እቲ ገድሊ ክብርታቱ እዩ። እቲ ገድሊ ታሪኽ ተሰሪሑ እዩ። ኣብ ሓደ ምዕራፍ ከዓ ኣብፂሕናዮ ኢና። እዞም ረሳሓት ግን ኣብ ከምዚ ደረጃ ኣውዲቖምና ኣለዉ። ኩላህና እቶም ተጋደልቲ ንበሃል ቁሩብ መራግእቲ ዘለና፣ ናይ ሕልና መራግእቲ ዘለና፣ ምስቲ ካልእ ህዝቢ ኮይና ብሓባር ነዚ ሽግር ንፍታሕ እምበር ተጋዳላይ ማለት እዞም ሕጂ ይዛረበሎም ዘለና ነዛ ሃገር ዘጥፉ ዘለዉ እሶም ኣይኮኑ። ተጋዳላይ ካሊእ እዩ እየ ክብል ዝደሊ። Thank you። እወ፣ ሕጂ ዋላቶም ኣንጻር ማሲ ብዛዕባ ተጋዳላይ ወይ ተጋዳሊት ጽቡቕ ቃል ዘይወጾም ባዕላቶም ደቂ ተጋደልቲ እዮም። ተረዲእኻኒ? እዚ እቲ ቁሩብ ዘብለካ። ዓይኒ ብሓቂ ክትሪኦ ከለኻ ግን፣ እዚ ብናተይ ርእይቶ እንድዩ፣ እንድሕር ፍቀደኒ ኮይኑ ናተይ ርእይቶ ካብ ዝኸበርክት፣ ሓደ ካብቶም ዝርገጹ ዘለዉ እውን እቶም ተጋደልቲ፣ ስፔሻሊ ናይ ህዝባዊ ግንባር ዝነበሩ እዮም። እዚ ኩሉ ዒራዒሮን ገለን መሊኦሞ ዘለዉ። ኩሎም ተጋደልቲ ዝነበሩ ዘበሉ ንሶም እዮም ነቲ ስርዓት ዘፍርሕዎ እምበር፣ እዚ ብደገ ዘሎ፣ እዚ ወፂኡ ዘሎስ ወላ ሓንቲ የፍርሖን እዩ። ትኽክል። እወ፣ ነዚኣ ክብል ኢለ እየ። ከም ኢሳያስ ከ ንዓኻ ከመይ ይስማዓካ ከምዚ ክትሰምዕ ከለኻ? ማሲ ቀሊል ኣይኮነን፣ ኖ? ካብ ተጋዲልካ መሬት ሓራ ኣውፂኻ ኢኻ። ብድሕሪኡ ናይ በዓል ሸኾርተቲኖ ጉዳይ እዩ። ንሕና ኢና ክንማወት ዘለና እቲ ሓርነትና ከነረጋግፅ። ሓቀ? ትኽክል፣ ትኽክል። እወ፣ ከመይ ይስምዓካ? ኣብኣ እንድያ ደኣ እሞ እታ ነጥቢ እኮ ብኣያ ዮናታን ሓወይ። ኣነ ሲ ኣለዉ እኮ ክላእ እንታይ ኢኻ ኢሳያስ ኢልካ ምስ እዚኦም ዘይጠቕሙ እንታይ ኢኻ ትብሎም ትኸይድ ትጎይ ዝብሉን እኮ ተጋደልቲ ኣለዉ። ተጋደልቲ ሲ ቀደም ተጋዲልካ ግቡእካ ጌርካ እሱ ኢልካ ምስዚኣቶም ዘድክም የብልካን እሞ ከዓ እንዳፀረፉኻ ዝብሉን እኮ ኣለዉ። ግን ሕልና ትበሃል ነገር ኣላ። ዓሕ እብል እቶም ባዕለይ ዝቐበርክዎም ይርኢ፣ እቶም ኣብ ቃኘው ዘለዉ ይረኣዩኒ፣ እቲ ህዝቢ ይረኣየኒ፣ ኩሉ ይረኣየኒ። እታ ዓንተቦ ዝበልኩኻ ነጥቢ እሳ እኮ እያ። ቁሩብ ንእሽቶ ናይ መራግእቲ፣ ናይ ሕልና መራግእቲ ተሪፋትኒ። ነዚ ድየ ተጋዲለ እናበልኩ ስመይ ነኺሰ እጋድል ኣለኹ። እምበር ረብሓ ኣትገብር ኣብ ምዕራብ ዓለም እኮ እየ ዘለኹ። እንታይ ገለ ሰኒ ናብ ገንዘበይ ናብ ገለ ዘይጎይ እኮ ምበልኩ። እዚኣ እታ ንዓይ ተኣሽሙ ተቃልሰኒ ዘላ። ከማይ የለውን ኣይኮንኩን ዘለኹ። ኣነ በይነ ኣይኮንኩን ዘለኹ። ግን እቲ ዝበዝሐ ተጋዳላይ ርእሱ እንዳተሃርመ እንታይ ገደሰና ምስዚኦም እንዳ ፅቡቅ ጌርና ክነብቅዕ እሞ ከዓ ዝሃርሙና ዘለዉ ስምሶም ንኸይድ ዝብል እኮ መሊኡ እኮ እዩ፣ መሊኡ። ግደፎ እቲ ኣብ ውሽጢ ዓዲ እሞ ከዓ ግደፎ። ዋ፣ ምስቲ ስርዓት ጠጠው ኢሎም ዘለዉ እኮ መብዛሕትኦም ዋ እንዳተፀርፉ በዚ ደኣ እሞ ከመይ ገይሮም እዮም ናብዚ ደንበ ተቃውሞ ክሕወሱ ኢልካ ትፅበ ንብሎም እኮ ኢና ንሕና። ኣንታ እዚኣቶም ዘይርጡባት እዮም በጃኹም ስቕ ኢሎም ከም ዝብሉ ዘለዉ ኢልካ ክተስምዖም ኣይትኽእልን ኢኻ። ዓንተቦይ ዝበልካ ናይ ደቂ ተጋደልቲ ትብል ተበፂዖም እዮም ተበዲሎም እዮም፣ ግን ኣብኦም ጥራሕ ድዩ እቲ ወፅዓ? ኣብቶም ደቂ ተጋደልቲ ድዩ? ኩሉ እኮ ህዝቢ ኤርትራ ብሓደ እኮ እዩ ዝህረም ዘሎ። ንሕና እኮ ናፅነት ኣምፂእና ተጋዲልና ገለ ንብል ቀዳሞት ግዳያት እኮ ንሕና ኢና ከምታ ዝበልካያ። ዝሓተቱ ዒራዒሮ ኣትዮም ኣብ ገለ ዝኾኑ ኣብ ዓዲ ዃላ በልዮም ነይሮም። ስንኩላን ከምታ ዝንፈልጣ ኩልና ብዝደርበይዎ ብረት ተሃሪሞም። ተጋዳላይ እንዲ መጀመርያ ግዳይ ኮይኑ። ካብዚ ንላዕሊ እንታይ ክንገብር ደሊና እዞም ሰባት እዚኣቶም ይብሉኻ እኮ እዮም። ከምዚ ተሰኪምኩምና መፂኹም ይብሉና። እንታይ ንፈልጦ ንሕና ንኢሳያስ ተሰኪምናዮ ክንመፅእ? ግን ናይ ታሪክ ኣጋጣሚ ኮይኑ እቶም ኣብ ጎኑ ዝነበሩ ሰብን ታሽም ክገብሩ ዝኽእሉ ነበሩ። ንሕና ግን እዚ መፅእ እውን ኣይበልናዮም። ተጠሊምና ፒረድ። ንሕና ጥራሕ ኣይኮናን ህዝብና ለኪምና ተጠሊምና፣ ሕጂ ከዓ ማዕረ ህዝብና ከዓ ንጭፍጨፍ ኣለና። ኣብዚ ሕጂ ልቢ ዕቢና ኩላህና እቶም ተጋደልትና እቶም ምስ ህዝቢ ወጊንና ዘለና ምስ ህዝብና ዘለና እቲ ህዝቢ ንባዕሉ ብሓባር ተሰማሚዕና ንዕኡ ነዚ ኣረሜን ክንኣሊ እንተዘይክኢልና ሕጂ እውን እታ ሃገር በቃ መዋፅኦ እውን ኣይክህልዋን እዩ። ስለዚ ኣብኣ እዩ ዝነብር ህዝቢ፣ ኣብ እቲ ስርዓት ኣብ ምፍልላይና እዩ ዝነብር። ሃየ ተጋደልቲ ዶ ዋርሳይ ዋርሳይ ዶ ገለ መለ እናተባሃለ እዩ። ስለዚ ካብዚ እንተዘይወፂና ወላ ሓንቲ ለውጢ ክነምፅእ ኣይንኽእልን ዮናታን ሓወይ። ስለዚ በዚ ኣጋጣሚ ክሕልፎ ዘለኹ መልእኽቲ እሱ እዩ። إذاعة إرينا، صوت مستقل لإريتريا. ከምዚ እስኻ ዝወሰድካዮ ተባዕ ስጉምቲ ማሲ ቀሊል ኣይኮነን። ነብስኻ ኢኻ ትሃሲ ዘለኻ ከም ሰብ። ካብዚ ኣያይ ወርቂ ሰዓቱ ኢልካ ደርፊ ውፂኻ ሲ ኣዋርቕ ሰዓታት ክትኣስር ትኽእል ነርካ ኢኻ። ኣብ ድላይካ ሰዓት ዓድኻ ትምለስ፣ ቁሪ ክኸውን ከሎ ኣብዚ ኤውሮጳ ዓዲ ትኸይድ። ከምዚ ኸማይ ማለት እዩ። ጀነራለይ። እወ፣ ሕጂ ከምዚ ዓይነት ስጉምቲ ዘይወሰዱ ስቲል ከምዚ ናትካ ላይፍ ዘሕለፉ ዝሰንከሉ ስቲል ምስቲ ስርዓት ኮይኖም ከጣቕዑ ይረኣዩ። ተረዲኻኒ? ኣክንዲ ነቲ ተጨኪኑ ዘሎ ሕብረተሰብ ንምሕጋዝ ፅቡቕ ኣለና እዮም ዝብሉ። ከመይ ትሪኦ እዚ? ተጋደልቲ ከለዉ እየ ዝብለካ ዘለኹ። እወ፣ ተጋዳላይ ብዙሕ እንዲ ዓይነቱ። ከምቲ ደራፋይ ዝበሎ ኩሉ ዝተጋደለ ተጋዳላይ ቁኑዕ እዩ ክትብሎ ይትኽእል። ኣብቲ ሜዳ ኩለና ከምዚ ኣብ ሓንቲ ቁራዕ ስለ ዝነበርና፣ ዲሲፕሊን ትበሃል፣ ወታደራዊ ዲሲፕሊን ትበሃል ቁራዕ ስለ ዝነበርና፣ ወላ ርእስኻ ቅንዕ እንተቢልካ ነቕፌታ ትበሃል በትሪ ኣላ። ተረዲኻኒ? ከይፈትኻ ሓደ ኢኻ ትኸውን። እምበር ሰባት ኢና፣ ዝተፈላለየ ኣተሓሳስባ ክህልወና ከምዚ ሕጂ ዘለናዮ ማለት እዩ። ናፅነት ምስ ኮነ ኣቲና እንዲና ኩላህና ነንፋንጣና ፋሕ ምስ በልና፣ ኩሉ ሓደ ብሽም ተጋዳላይ ክትመዝኖ ይትኽእል ኢኻ። ገሊኡ ሕልክስክስ እናበለ ምስቲ ስርዓት ተመሳሲሉ ዝነብር ግን ከዓ ተጋዳላይ ሽሙ ኣሎ። ገሊኡ ከዓ ካብ ምዚኦም እሞ ታሪክና እንዳበለሉ ዝኸዱ ዘለዉ ኢልካ ከዓ ኣንፃሮም ምቅላስ ከምዚ ኣነ ዝቃለሱ ዘለኹ ኣለዉ። ስለዚ ከምዚ ስለ ዝኾነ እዩ ገሊኡ ብረብሓ ፅቡቕ ኣለዉ ዝብሉ እልፊ ለቕለቕቲ ሓሰውቲ ኣለዉ እኮ ተጋደልቲ። ሽሙ ግን ተጋዳላይ እዩ። ከምዚ ኣብ መላእ ሕብረተሰብ ሲ ለዋህ ሰብ ኣሎ፣ ጨካን ሰብ ኣሎ፣ ርህሩህ ሰብ ኣሎ፣ ግን ሰብ እዩ። ኣብ ውሽጢ ሕብረተሰብ ማለት እየ። ስለዚ እዚ ገድሊ ዝበሃል ከዓ ኣካል ሕብረተሰብ ስለ ዝኾነ ኣብ ውሽጡ ከዓ ከምኡ ዝኣመሰለ እቲ ተኻትሎ እዩ ዘሎ በብዓይነቱ ዓይነት ባህርያት። ስለዚ ተጋደልቲ ማለት ኩሎም ቅኑዓት ማለት ኣይኮኑን። እቶም ምስ በሉ ሕጂ ከም ዝበልካዮ ምስ ስርዓት ተፀጊዖም ናብራና ዘይንገብር ዝብሉ መሊኦም። ኣብዚ ኤሮጳ ኮይኖም ሕሰቦ ግደፎ እቲ ዓዲ ዘሎ ኣብ ኤሮጳ ከለዉ መንግስትና ፅቡቅ ኣሎ ብኻ ሕጂ እንታይ ክትብሎም ዓይንኻ እኮ እዮም ዘንቁሮ። ግን ገሊኦም ቀልጢፎም ኣብቲ ናይ ስኢልካ ዘይረብሕ ናይ ፀቢብ ኣተሓሳስባ ዝወደቁ ኣለዉ። እቲ መንግስትና ምስ ሓደ ኣውራጃ ተኣሳስር ኣቢሎም ከም ናቶም ዝሓስብዎ፣ ገሊኦም ከዓ ከም ዝብለካ ዘለኹ ናይ ረብሓ ናይ ጠቕሚ ናይ ጉርሒ በቃ ብከምኡ ዝተኣሳሰሩ መለ እዮም። ገሊኦም ከዓ ሓሰብቲ ክስልዩካ ዝመፁ ኣለዉ። መሳርሒ ናይቲ ስርዓት ኮይኑ ኣነ ንባዕለይ ኣብ ሓደ ቦታ ኣሎ ሕጂ ክፍትናዮም ገለ መለ ኩላ ሕጂ ህግደፍ እያ ነው ኣብኡ ክትመፅእ ገለ ሕጂ ኣብ ልበይ ገትረ ዝኣቱ እቲ ኣብ መንጎኦም ዳርጋ ካልኦም ነናቱ ኣለዎ ነው እንዳ ተቃወምቲ እንዳ ገለ እንዳበሉ ፈላለዩ። ኣነ ግን ኣብዚ ኩሉ እየ ዝኣቱ። የኽብሩኒ ከዓ የኽብሩኒ ነታ ክስታይ እንዳኣሎም ፀልዋ ነታ መቋወሚ ኣታ ስኻ እምበር ጅግና ኢኻ ብሉኻ። እንታይ ደኣ ኮይነ ተልካዮ ከዳዕ ኮንካ ደቂ እዛ ማኣምን ኢለ ፀርፎም ገለ የስሕቁኒ። ሕጂ ከዓ እዚ ንግረ መገዲ ከስሓካ ሓደ ግዜ ሲ መን እዩ ማንኪ ድዩ ገለ ኣብዚ ዓዲ መፂ ሲ ዴሞንስትሬሽን ነይሩ። ሕጂ ኣብኡ ቀደም እዩ። ሕጂ ኣብኡ ከዚ ምሻለካ ዳውን ዳውን ንብል ነርና ነው። ሕጂ ኣብ መንጎኦም ሽዑት መጀመርያ ኣብ ደንበ ተቃውሞ ዝኣተኸሉ ካብቶ ናይ ህዝባዊ ግንባር ዝነበረ ሲ ኣነን ሓደ ፀጋይ ትፈልጠና ጊታሪስታ ዓርከይ ክልቴና ጥራሕ ነርና። ሕጂ ሓንቲ እያ ህልም ዝበለት ናይ ህግደፍ ኣባል እያ። ድሓር ኣብ መንጎ ሪኣትኒ ምስኦም ድሓር ናብቲ ይኣትዉ እኮ እዮም ዘለዉ ህዝቢ እኮ ይኣትዉ እዩ ዘሎ ናብኡ። ድሓር ፀዊዓትኒ ብስሙ ወዲ ተስፋ ኢላ ፀዊዓትኒ። ኣንታ ስኻስ እምበር ጅግና ኢኻ ነርካ እንታይ እሞ ክዓብስ ምስዞም ወኻሩ እንዶ ተሰሪዕኻ ነቶም ጀብሃ እኮ እያ ወኻሩ ትብሎም ዘላ። እዛ ካተላ እዚኣ ኣያ ወርቂ ሰዓቱ። ሕጂ ኢሳያስ ሓወይ ዳውን ዳውን ንብል ነርና ኢልካኒ ኖ። እቲ ዳውን ዳውን ዳርጋ ሞድኡ ዝሓለፈ እዩ ዝመስል። ናይ ሎሚ መንእሰያት ከም ዝትሪኦም ዘለኻ ዳውን ዳውን ኢልካ ማይክሮፎን ወሊዕካ ምዝራብ ዘይኮነስ ካሶትን ዝጋምቤትን ዝተሓወሶ ጎነፅ ዝተሓወሶ እዩ ዘሎ። ከምዚ ክገብሩ ከለዉ እዞም ኣብዚ ዘለዉ ስፔሻል መንእሰያት እስከ ናትካ ርእይቶ እዚ ከመይ እዩ? ወል እንታይ መስለካ ኩሉ ንለውጢ እንድዩ። ሕጂ እንታይ እዩ ኣነ ዝብል ዘለኹ መስለካ ኣብቲ እዋን ሲ ገለ ሰባት ሓቲቶምኒ ሲ እቲ እንታይ ካ ትብሎ እቲ ጎነፅ ምጥቃም የፍርሓካ እንድዩ የፍርሓካ እንድዩ እቲ ምትህርራም። ግን እንታይ እየ ዝብል ኣነ መስለካ እዚ ማዕበል እዚ ቀደም እዞም መንእሰያት እንታይ ኮይኖም እዮም ኣብዚ ተቃውሞ ዘይመፁ ገለ ኢልና ቀፃሊ ኢና ንሓምዮም ነርና። ተረዳሃኒ? ምፅ ኢሎም ጨጉሮም ከምዚ እናበሉ እንዳጠወዩ ገለ መለ በቃ ኣብ ካልኦም ኣብ ስርሖም ኣብ ገለ እዮም ዝኸዱ። ኣንታ ናይ ቦታ ኣብ ተቃውሞ ምፅእ ትብሎ ኣይሰምዑኻን እዮም። ምክንያቱ ሰንቢዶም እዮም መፅኦም ብንዮም ብንዮም ብህግደፍ ሰንቢዶም እዮም መፅኦም እዮም ሰባት እዚኣቶም። ሕጂ ኣብዛ መድረክ እዚኣ ግን በግ ኢሎም ተሲኦም ተረዲኻኒ? ሕጂ እንታይ እዩ ናተይ መምዘኒ መስለካ እዚ ናይዚ 20 ዓመት ዝተቃለስናዮ ውፅኢት እዩ። ተረዲኻኒ? ንሱ እዩ በታ ግዜ ዝመፀ ኣይኮነን። እዚ ከዓ እዚ ነድሪ እዚ ከዓ እቲ ስርዓት እዩ ፈጢርዎ። እቲ ስርዓት ኣብ ዓዲ ዝገበሮም ከይኣክል ኣብዚ ደድሕሮም መፂ ከዓኒ ፌስቲቫል ኣሎ ገለ እንዳበለ ከዓ ደድሕሮም ስዒብዎም ኢዶም ጠው ካብ ጅቦም ገንዘብ ክወስድ ኩሉ ኩሉ ነገር። ሕጂ ሕሰቦ ተላዒሉ እቲ ማዕበል እቲ ማዕበል መለዓዓሉ ኣነ 100 ካብ 100 ዝድግፎን ዘተባብዖን ተረዲኻኒ? ግን ጎነፅ ኣብ ነንሕድና ከዓ ናይ ብሓቂ ኣሰካፊት እያ። ኮይኑ እንድዩ ኣብ ጥፉእ ኣይትዛረብ ክፉእ ዝሓለፈ ኮይኑ እዩ። ሰብ ክዳመ ነንሕድሕዱ እዚ ብጣዕሚ ሓደገኛ ነገር እዩ። እንተተኻኢሉ ምሻለካ በቲ ዘለና ናይቲ ዓዲ ዲሞክራሲ ተጠቒምና ኩሉ ዓቕምታትና ተኻትሎ ክንገብር እዩ ዝግባኣና። ብሕጊ ኣብዚኣ መርገፂ እግሪ ክንከልኦም ኣለና ንህግደፍ። እምበር እንድሕር ኢድካ ወስ ጀሚርካ ሓደ እቲ ሕጊ ናይቲ ዓዲ ኣሎ ንባዕሉ። ካልኣይ ነገር ኣብ ነንሕድካ ኣሕዋትካ ትተሃራረም ዘለኻ። ዘይሩ ዘይሩ ሲ ከምዚ እንታይ ኢኻ ጦፍ ተበልካሲ ናብ ልብኻ ዝበሃል ነገር ኣሎ። ናብ ጭሕምኻ ዝበሃል ነገር ኣሎ። ከምኣ እያ ትኸውን ዘላ። ስለዚ ኣብቲ ከምቲ ዝበልክዎ እዩ፣ ኣብ ጥፉእ ኣይትዛረብ ክፉእ ኣብቲ ዝኾነ ኮይኑ እንድዩ፣ ግን እቲ ማዕበል ባዕሉ እቲ ስርዓት ዝፈጠሮ ነድሪ እዩ። እዞም መንእሰያት እዚኣቶም ካ ተላዒሎም ኣለዉ። ኣብዚ ዝተጀመረ እንታይ ኢኻ ትብሎ ክቕፅል ክልሕም ናብ ውሽጢ ሃገር ክዘርቕ እዩ ዝግብኦ፣ ክስራሓሉ ከ ኣለዎ። ብከምዚ እየ ዝሪኦ ኣነ። Thank you. إذاعة إرينا، صوت مستقل لإريتريا. ኢሳያስ ሓወይ፣ ሕጂ ሓንቲ ኣብ እዋናዊ ደርፊ ዘውፃእካያ ኣላ። ግደፉ ኣይትነውንውኒ ትብል እያ። እዚኣ ቁሩብ መብርሂት ከተድልየኒ እያ ካባኻ። ብዙሕ ሰብ ነናቱ ትርጉም ህበላ ስለ ዘሎ ኢለ እየ። ፅብቕቲ ምፅኢኻ እዚኣ። እንታይ መስለካ፣ ሰባት ሲ ሓደ ሕልሚ ከም ፈታሒኡ እንድዩ፣ ደርፊ ከዓ ከም ተርጓሚ እዩ። ተረዲኻኒ? ሕጂ እዛ ደርፊ እቲ ሒዛቶ ዘላ ትሕዝቶ ኣብዚ እዋን ቃልስና እንታይ ይኸውን ኣሎ መስለካ? ኣብ ነንሕድሕድና ብሓደ፣ ካልኣይ ነገር ነቲ ክብርታት ናይ ሕብረተሰብና እንዳሃረምና፣ ነቲ ገድሊ ሽፍትነት፣ ነቶም ስዋኣት ንኢሳያስ ክብሉ ዝሞቱ ገሊኦም ምስ ወረ ፀርፉ ኣለዎ፣ በድንታት እዮም ዝብሉ ኣለዉ። ሰምቶ ዝስውኡ ሓውኻ፣ ኣያኻ፣ ኣቦኻ፣ ኣዴኻ ከምኡ ክትብል እዚ ናይ ብሓቂ ደም ዝጥዕመካ ነገር እዩ። ሓደ ካልኦት ነቲ ቃልሲ ነዚ ከምኡ እናበሉ ዝሃርምዎ ዘለዉ ቀደም ቀደም እየ ዝብለካ ኣለኹ። ንባዕላቶም ኣብቲ ቃልሲ ሓንቲ ኣበርክቶ ዘይነበሮም ሰባት እዮም። ዕድመኦም ኣይኣኸለን ኣይኮንኩ ዝብለካ ኣለኹ። ዕድመኡ ዘይኣኸለ ክቃለስ ኣይክእልን እዩ። ዓበይቲ እዮም ልዕለና ዓበይቲ ሰብኡት ኣብ ካልኦም ኣብ ትምህርቶም ኣብ ውራዮም ዝነበሩ ሕጂ ተመሊሶም ነቲ ገድልን ነቲ ሃገርን ብቐንዱ እውን እቲ ገድሊ ክፍጠር ኣይነበሮን። ስርዓት ሃይለ ስላሴ እንታይ ገይርና ዝብሉ ዝነበሩ ሰባት ሕሉፍ ሓሊፎም ሽዳ፣ no more ሽዳ ኣብ ኣስመራ ተተኺላ። ተጋዳላይ ሽዳ ዓብያቶ፣ ተጋዳላይ ሲ ንዝክሩ ተገብረት ሽዳ ኢሳያስ እኮ ኣልይዋ እኮ እዩ። ግን no more ሽዳ ኣብ ኣስመራ እኳ ደኣ ብኣንጻሩ ናይ መንግስቱ ሃይለማርያም ሓወልቲ ክትከል ኣለዎ ዝብሉ ሰባት ሕጂ ንቃለስ ኣለና ኢሎም ዶ ኣቦ ወንበር ናይ ገለ ውድብ ኢና ኢሎም ዶ ዝመፁ ኣለዉ። እዚኦም ድዮም ነታ ሃገር ሓልዩ ነቲ ታሪክ ሃርሞ ዝፀንዑ? እዚታት ኩሉ እዩ ንዓይ ኣይትነውንውኒ ዘብለኒ። ሕሉፍ ሓሊፎም ገሊኦም ከዓኒ ከምዚ እንታይ ኢኻ ትብሎ ሸው ኣለና ዝብሉ ሓራክም ሰናቲም ክእክቡ ዝሓድሩ ብሽም ታሪክ ህዝቢ ኤርትራ እናሃረሙ ትግራይ ትስዕር እናበልካ ካብ ሕሉፍ ሓሊፍካ። ትግራይ ምስዓራ ናታ ጉዳይ እዩ። ኣብ ውሽጢ ሃገራ ዘጋጠመ ነገር ናብ ኤርትራ ክትኣቱ እያ፣ TDF ክኣቱ ኣለዎ እናበሉ ዘጓሳጉሱ ዝነበሩ ሰባት እሞ ከዓ ንስርዓት ህግደፍ ፀሊእኻስ ንሃገርካ ኣዚርካ ክትህብ ከምዚ ዝኣመሰለ ረሳሕ ዝኾነ ዘረባታት ምስ ሰማዕኹ እየ በጊሰ እዚ ጉዳይ እዚ። ሕጂ ተዘርጊሓ፣ ምስ ተዘርግሐት እንታይ ተገይሩ መስለካ? ኣፃልኡና እንድዩ እቶም ሰብ ውራይ፣ እቶም ቀንዲ እቶም ዝምልከቶም ሰባት ቪድዮታት እንዳዘርግሑ ኢሳያስ ኣስፍሃ ሃየ ንመንእሰያት ከዳዓት ኢሉ። ኣነ ንዖም እየ ከዳዓት ኢሉ። ነዞም ዝብለካ ዝጠቐስኩልካ እየ። ንመንእሰያት ከዳዓት ኢልዎም። መንእሰያት ከዳዓት ድዮም? መንእሰያት ደኣ ደቀይ እንድዮም፣ ኣሕዋተይ እንድዮም፣ ክቃለሱ እንድየ ኣነ ኣብነት ኮይነ ዝውፈ ዘለኹ። ግን ከምኡ ገይሮም ነዚ መንእሰይ ክጉስጉስዎ ፈቲኖም ንግዜኡ እምበር እቲ ሓቂ እኮ እንታይ ኢኻ ትብላ እኮ እቲ ሓቅነታ ክወፅእ እዩ። ተረዲኻኒ? ስለዚ እታ ደርፊ እንታይ እዩ ትሕዝቶኣ እንተኢልካኒ፣ ክብርታትኩም ሓልዉ እዞም ደቀይ፣ ታሪክኩም ኣኽብሩ። እዞም ከምዚኣ ዝኣመሰሉ ከዓ ጌጋ መንገዲ ይመርሑኹም ኣለዉ። ታሪክ ዘይብሉ ሰብ ታሪክ ክሰርሕ ኣይክእልን እዩ። ኩሉ ግዜ ታሪክ ከዓኒ ክዕቀብ እዩ ዘለዎ። እዚኣ እያ እታ መልእኽታ። ኣብኣ ከድካ ኣብ ዝርዝር ድሓር ኣቲኻ ነዘን ኩለን ወራ ነቲ ስርዓት ዝጠቕሰ ነቲ ስርዓት ስለ ዝጸላእኻ ንስርዓት ህግደፍ እቲ ኩሉ ዝሓለፈ ታሪክ ናይ ህዝባዊ ግንባር በሎ ናይ ጀብሃ በሎ ኣይህረምን እዩ፣ ነውሪ እዩ። እታ ታሪኽና እዩ። ጀጋኑኹም ኣኽብሩ። ጀጋኑኹም ገዲፍኩም ጀጋኑ ዓዲ ሃገር ኣይተድንቑ። ኣብኡ ኢለ ኣለኹ። እዛ ልዕልካ ዘለኻ እሹ ቀላል ኣይኮነትን፣ ተረዲእኻኒ? እዋ። ብዙሕ፣ ክንደይ ሰዓታት ከነዕለላ ምኽኣልና፣ ግን ክሕፅራ እንድየ ዝፍትን ዘለኹ። እዋ። እንድሕር ዝያዳ ከም ኣነ ተቃዋሚ እየ ኢልካ መጺኻ፣ ብዛዕባ ትግራይ ትስዕርን ጉዳይ ሃገርካ ገዲፍካ ሞር ናብ ሓላይ ናይ TDF ኮይንካ ቀሪብካሲ፣ ይመስለካ ዶ ነዚ ህዝቢ ካብ ምቅዋም ወይ ካብ ፍትሒ ምድላይ ይህድሙልና ኣለዉ ኢልካ ትሓስብ ዶ? ከምኡ ክገብሩ ከለዉ፣ ዋላ መዓት ኣለዉ ደገፍቲ ሕጂ ኣነ ዝቐርቦም፣ ገሊኦም ከም መመኽነይታ ጥቀሙሉ እዮም፣ ግን ገሊኦም እዋ። ኣለዉ ናይ ልቦም፣ ኣንታ ሸኾርተቲኖ ምስ ሰምዖም ኣለኻ፣ እዚኦም ብዘይካ ሕልሚ ትግራይ ካልእ የብሎምን ገለ ኢሎም ይምልሱለ እዮም። እዋ። ንሕና እቲ ፍትሒ ንደልዮ ኢና፣ ንሕና እዚ ስርዓት እዚ ዋላ ተዘይተኣለየስ ይብሉ፣ ኖ? እዋ። ቅዋምና ክነግስ፣ ጽባሕ ንጎ ባዕልና መሪሕነትና ክንመርጽ እንደሊ ሰባት ኢና። ከምዚ ትሰምዖም ዘለኻ ግን ባዕልኻ እንደረኣዮ ኢሎም ሊንክ ሰዱለይ፣ ተረዲእኻኒ? Do you እዋ። think ሕጂ ነዚ ተቃዋሚ ኣካል ተኣኪቡ ብሓንሳብ ንኸይመጽእ ብሽም ትግራይ ትዕወት ወይ መሽ ኣለካ እዚ ክትጠቕሶ ዝጸናሕካ ሕጂ ነቲ እዋ። ህዝቢ የህድምዎ ኣለዉ ካብ ፍትሒ ምድላይ? እወ፣ እወ፣ ብኸመይ እንተልካኒ? እወ። እንታይ መስለካ? ብፍላይ ኣብ ውሽጢ ሃገር ዘሎ ህዝብና፣ ተረዲኻኒ? እወ። ኩሉ ብሓንቲ ቻነል፣ በታ ቲቪ ኤረ ዝበሃል ምልኻት ብላ፣ ብኣ ስለ ዝኾነ ዜንኡ፣ እወ። ደቁ ከዓ ልዕሊ 19,000 ስለ ዝሞቱ ኣብቲ ዝሓለፈ ኲናት፣ ኣብ ልዕሊ ወያነ ዘለዎ ፅልኢ ክነግረካ ኣይክእልን። ሓቂ ንምዝራብ፣ ንህግደፍ ምስ ፀልዎ እዮም፣ እወ። ብወያነ ትመፅእ ለውጢ ከዓ ኣይደልይዋን። ሓቂ እወ፣ ንምዝራብ። ግን፣ ኖ፣ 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 ኖ። ሕጂ ኢሳያስ ሓወይ፣ እቲ ብወያነ ትመፅእ ለውጢ ዘይኮነሲ፣ ኩሉ እቲ ሕመቕን እቲ ገበንን ናይቲ ስርዓት፣ ዝበዝሕ ግዜ ብወያነ፣ ወያነ፣ ወያነ እናበሉ እዮም ዝሽፍንዎ። ትፈልጦ እወ። ኢኻ፣ ካባኻ ዝሕባእ የለን። እወ። ሕጂ እዚኣ እውን ከም ናይቲ ስርዓት መፍቶት ኮይና እያ ትረኣየኒ። እነግረካ ኣለኹ እኮ ኣነ፣ እታ ወያነ ትበሃል ኣነ እውን እኮ ኣይቅበላን እየ። ወያነ እንዳተባሃለ ምኽንያት ዝዝረብ በቲ ስርዓት ኣነ ይቅበሎን እየ። ቅኑዕ ኣይኮነን። ግን እቲ ሪያሊቲ ግን ንሱ እዩ ዘሎ። እቲ ህዝብና ከዓ እብለካ ኣለኹ። ለውጢ ካብ ደቁ ደኣ እምበር በቲ ጸላኢ እዩ ዝብልዎ። ስርዓት በሎ፣ እቲ ገለ በሎ፣ ብኡ ክመጾ ኣይደልን። ሕጂ ንሕና ከዓኒ ንመጻካ ኣለና ምስ ወያነ ኮይንና እንተልካዮ፣ እወ። ሕሰቦ፣ እታ ዝኸፍአት ነገር እያ። ተረዲኻኒ? እወ። ስለዚ እንታይ እየ ዝብል ዘለኹ፣ ናይዞም ሰባት እዚኣቶም ኣብ ክንዲ ምስ TDF ኮይንና ዶ፣ ሃየ ትግራይ ትስዕር፣ ትግራይ ትስዕር ዘበሃል እዩ ንህዝብኻ፣ ንሰራዊትካ። ሰራዊትና ክህረም ኣለዎ እኮ ዝብል እኮ እዮም ሰሚዕና እኮ ኢና። ሰራዊትና ክሰዓር ኣለዎ እኮ ኢሎም እዮም። ከምኡ እንዳበልካዮ ደቁ እኮ እቲ ህዝቢ ሰራዊቱ። ተረዲእክ። ሕጂ ኣነ ምስቲ ስርዓት ምህላው እቲ ሰራዊት እኮ ደቀይ እኮ እዮም ንዓይ። ኣነ ጎኒ ሰራዊተይ ኮንኩም ዝብል ዘለኹ፣ ኣብኡ ኮይነ ክቃለስ ኣይኮንኩን ዘለኹ። ነቲ ስርዓት ልዕሊ ዝኾነ ሰብ ኣነ ጸልኦ፣ ኣነ ከዓ እቃለሶ ኣለኹ። ተረዲኻኒ? እወ። ኣብኡ ከይድካ ተቃዋማይ ነርካ ምስኦም ኮንካ ምስራሕ ልትፋእኻ ምልሓስ እዩ። ግን ከዓ ምስ ወያነ ኮይንካ ምኻድ ከዓ ዝገደደ ኣብ ልዕሊ ህዝብኻን ስድራኻን እቲ ኣብ ትግራይ ተፈፂሙ ዝበሃል ኣጋኒኖም ድዮም ገለ ዝዛረብዎ ኣብ ልዕሊ ህዝብኻ ምምናይ ማለት እዩ። ተረዲኻኒ? ሕጂ ኣነ ዝብለካ ዘለኹ እዚ ከምዚ ዝኣመሰለ ነዚ ደንበ ተቃውሞ ርኡይ ትፈልጦ ኣለኻ ዶ? ግምዕ ኣቢልዎ እንድዩ። ኣይገምዖን ድዩ? ገሚዕና እኮ ኢና ንዛረብ ዘለና። ስለዚ ሲ የዳኸሞ ዶ ዝበልካ ኣዳኺሙናን ፈረቃን ንህልካ ከዓ ኣብ ዕግሽግሽ ንኣቱ ኣቲና ኣለና። ደንበ ተቃውሞ ከምዚ ይነበረን። ስለዚ እዞም ዞባ እዚኣቶም ይብለካ ኣለኹ ብክልተ ምክንያታት ይነግረካ ዘለኹ። በቲ ሓደ እቲ ህግደፍ ዝበሃል ብቐንዱ ዝሰርሓሉ እዩ ንምፍላይና ኣብ ነንሕድና ተኣሽሙ ምግባር። ወያነ ትበሃል ውድብ እውን ቀላል ውድብ ኣይኮነትን። ነዞም ከምዚኣ ዝብለካ ዘለኹ ነዚ ከምዚ ዝኣመሰለ ሓሳብ ዘንቀሉ እናመወለት እናሽረፈት እሳቶም ዘበገስዎ ስነ ሓሳብ ትግራይ ትግርኝ በሎ፣ እዞም ብሩህ መጻኢ በሎ፣ እዞም እንታይ ከ ዘይተባህለ ኣጋእዝያን በሎ። ስለዚ ሲ ነዚ ደንበ ተቃውሞ እንዳ መን ኣኸርዲድዎ ኣሎ? እዚ ሓሳብ እዚ ምስ መጸ እንዳ ኣሎ ከርዲዱ ተገማሚዕና ኣብ ሓንቲ ክንገብር። እዚ ከዓ ንመን ጸልዩ መስለካ? ንውሽጢ ዓዲ። እወ። እቶም ኣብ ውሽጢ ዓዲ ብቐረባ ኣነ ዝፈልጦም ኣለካ ኣነ። ሓቂ ንምዝራብ ኩሉ ኣብ መሪሕነት ዘሎ፣ ኣብ ገለ ዘሎ ተጋዳላይ ህዝባዊ ግንባር ዝነበረ እዩ። ሕጂ እቶም ትፈልጦም ቁሩብ ስርዓት እዚ እንድሕር ኢልካ እንታይ ኢና እሞ ክንገብር ዝብሉካ ነበሩ። ኣታ ገለ ዘይትገብሩ ትብሎም ምሽ? እወ። ኣንታ ብኡ እንዲኹም እሞ ከምዚ ኮንኩም ይብሉካ። ይርእዩናን ይሰምዑናን ኣለዉ። ሕጂ ኩሉ ተስፋ ተሳኢንዎ። ብመን? ብሰንኪ እዞም ሰባት እዚኣቶም። እዚ እዩ ናተይ። ሕጂ ኢሳያስ ሓወይ፣ ምናልባት ኣጋኒኖም ትብል ቃል ኣውፂኻ ኖ? ሕጂ እቲ ኣጋኒኖም? ኖ፣ ኖ፣ ማሲ፣ እዞም ደገፍቲ ናይ ወያነ ክትብሎም ፀናሕካ ሲ፣ ኣጋኒኖም ዘረቡ ብዙሕ ነገራት ኣሎ ኢልካ ኖ? ሕጂ ዘፀይፍ ተይኮነ ንገብሮ ዘለና ከም ኤርትራውያን ወይ ሰራዊትና ኣብ ውሽጢ ትግራይ ኣትዩ ዝገብሮ ዘሎ፣ እዚ ከመይ ትሪኦ እስከ? ነውሪ፣ ነውሪ እሱ ደኣ። ኣነ እንደ ቅድሚ ሰብ ተቃዊመ እየ እሱ። ኣነ ኣብ ኤሪሳት በሎ ኣብ ኩሉ እዚ ናብ ውሽጢ ኢትዮጵያ ተኣትዩ ዘሎ ጌጋ እዩ፣ ሰራዊት ኤርትራ ክኣቱ የብሉን ኢለ ኣነ ዓው ኢለ ዝተቃወምኩ ኣነ እየ። ሕጂ እውን ሃሊቖም ዘለዉ ኤርትራውያን ኣሕዋትና ክንሓትት ኣበይ ጠፊኦም ኣበይ ወዲቖም ከኣኒ ኣለና ንግባእናን ፈረቓን። ከመይ ትሪኦ ኣይበሃልን እዚ ንዓይ። ክኹነን ዘለዎ እዩ። ካብ መጀመርያ ኮኒነዮ፣ ሕጂ እውን ክኹነንን ሕጂ እውን ዓቕሚ ሰራዊትና ዝኣብኡ ጠፍኡ ክንፈልጥ ኣለና። ከምዚ ቅድሚ ሕጂ ተሰዊኦም ተባሂሉ ተኣሽሙ ክሳይ ዝገበሮ ክኸውን የብሉን። ህዝቢ እዚኣ ንባዕሎም መበገሲት እያ። ክንደይ ግዜ ኢና ህዝቢ ኤርትራ ደቅና እንዳጠፍኡ ሱቕ ኢልና ተኣኻትሎ ክንከውን፣ ዝኑባት ክንከውን። ስለዚ ነዛ ሕቶኻ ንምምላስ እዚኣ ብመሰረታ እታ ክትኸውን ዘይነበራ እዚ ስርዓት እዚ ግን ኣትዩ ኣብ ዘይንደልዮ ኲናት እትዩ ከዓ ደቅና ወዲእዎም፣ ኮሲርዎም። እዚ ደኣ እሞ እንታይ ዓይነይ ክሓስየሉ? ጌጋ ብላ ኣለኹ ኣነ። ማዕረ ማዕረኡ ከዓ በዚ ከዓ ጌጋ ክግበር የብሉን እየ ዝብል ዘለኹ። እዛ ሃገር ሲ ክልተ በላዕቲ፣ ክልተ ፀላእቲ ኣለዋ። ወያነኦም ወላቶም ሻዕብዮም ብኩሉ ትጠፍእ ኣላ። ስለዚ ካብዚ ንውፃእ፣ ልቢ ነግበር፣ ልቢ ንዕቢ ኤርትራውያን፣ ሓደ ኢድ ኮይንና ነዚ ስርዓት ንእለ። ጉዳይና ባዕልና ንሓዞ። ምሽ ብትግራይ ዶ ብTDF ዶ ንብል፣ ባዕልና ንሓዞ ጉዳይና። እዚኣ ርእይተይ እያ፣ ዮናታን ሓወይ፣ ኣይትሓዘለይ። ተረዲእኒ፣ ርእይቶኻ ከዓ ክቡር እዩ ኢሳያስ ሓወይ። Thank you። ምናልባት ኣብኡ ከለኻ እዚ ኣነ ንስኻ ነዕልሎ ዘለና ሕጂ ሲ ኣብ ውሽጢ ኤርትራ ዘለዉ ብጾትካ ዝነበሩ መጋድልትኻ፣ መቃልስትኻ፣ ትፈትዎም ትፈትዉኻ፣ ትናፍቖም ዝናፍቑኻ ይሰምዑና ኣለዉ። እንታይ ኮን ክትብሎም ምደለኻ እስከ ናይዚ ሓድሽ ዓመት? ኣነ ኣብ ኤርትራ ዘለዉ ብጾተይ ዝረኽቦም ኣለዉ እንድዮም። እወ። ብኦም እየ ዝለክዖ ኣነ። ተረዲእካኒ? እወ። ወላ ሓንቲ ክገብሩ ዓቕሚ ስለ ዘይብሎም ጥራሕ። ናይ ብሓቂ ድዩ ዓቕሚ ዘይብሎም? እወ፣ እወ። ኣነ እኮ ፈልጣ እየ እታ ገድሊ። እወ። ሕጂ እንታይ ይብሉኻ መስለካ ገሊኦም ሰባት? ኣብቲ ሳሕል ከለኹም ሲ ነዚ ሰብኣይ ሲ ሻዕባ ኣጥፊእኹሞ ይብሉኻ። እዋ። ኲናት ዘይወዓለ በልሕ። ኣነ እኮ ኣብታ ዓራግ ጥራሕ እየ ነይረ። ዓራግ ባህሊ ውድብ በቲኣ እንዳ ተዓሊም ኣሎ በቲኣ። ካብኡ ክወፅእ ኣይክእልን እየ። ክወፅእ እንተኮይነ ፍቓድ ክሓትት ኣለኒ፣ ናበይ ምኽንያት ክህልወኒ ኣለዎ ገለ። ወይ ከዓ ተላኢኸ። እሳ ከዓ እታ ዝተለኣኩዋ ገይረ ክመፅእ እምበር ካልእ የብለይ። እቲ ውድብ ከ ኣብ ዓራግ ዘሎ ጥራሕ ድዩ? ኣብ ናቕፋ ኣሎ፣ ግንባር ሰሜናዊ ሳሕል ኣሎ፣ ኣብ ገለ ኣሎ። ኣበይ ከ ዘሎ እቲ ውድብ? ኣይንፋለጥን እኮ ኢና፣ ከምዚ ህዝቢ ኤርትራ ብምሉእና ዘይንፋለጥ። ከምኡ እኮ እዩ እቲ ውድብ። ስለዚ እንታይ እየ ዝብለካ ዘለኹ፣ ኣብዚ ሕጂ ኣብ ውሽጢ ኤርትራ ዘለዉ ተጋደልቲ ዝበሃሉ እውን ኣይፋለጡን እዮም ነንሕድሕዶም። ልዕሊ ኩሉ ከዓ እንታይ ኣሎ? ዘይምትእምማን ኣሎ። ሕጂ እቲ ስርዓት ዘተኣታተው ኣሎ። ሕጂ ቀደም እውን ከምኡ እዩ ነይሩ። እታ ሰልፊ ነይራ ምሽ ኩላህና ንፈልጣ? እወ። እታ ሰልፊ ብውሽጥኻ ትስልየካ ንዓኻ። ቀጻሊ እያ ትግምግመካ። ኢሳያስ እንታይ ጠባይ፣ እንታይ ባህርያቱ ካብ A Z ትግምገም። እወ። ኩሉ ከዓ ጸብጻብ ከዓ ነንሕድሕዶም ይምጣዕቱ። ኣብ መጨረሽኡ እታ ነቕፌታ፣ ነብሰ ነቕፌታ ትበሃል ነገር ኣላ። ሕጂ እውን ኣብቲ ሰራዊት በሎ፣ ኣብቶም ላዕለዎት ሓለፍቲ በሎ፣ ኣብ ነንሕድሕዶም ዘይምትእምማን ኣሎ። ስለዚ ክገብሩ ኣይክእሉን እዮም። ተስፋ ዘቑርጽ ኢኻ ትዛረበኒ ዘለኻ። ዋላ ሓንቲ ኖ፣ ኖ፣ ኖ። ማሴ፣ ኣነ ባዕለይ ዝሃነጽክዋስ ባዕለይ ከፍርሳስ ኢዚ፣ ተረዲእካ? ኖ፣ እሞ እቲ ክውንነት ንዛረበሉ። ክውንነት ከም ዘለዎ ነቐምጦ። ተረዲኻኒ? እወ። ግን እንታይ ኣሎ ሕጂ? ኩሎም ዒሕ እንዳበሉ ነብሩ ኣለዉ። ሓደ እቲ ዕድመ እንዳኸደ ከይዱ ኣሎ። ሕማም መጺኡ፣ ገለ መጺኡ፣ ቆልዑት መጺኦም፣ ኩሉ ኣሎ። እወ። ኣብ ልዕሊኡ ከዓ ዓሕ ከዓ ተደምረሉ ምስኡ። እወ። ኣረቂ ጥራሕ ክሰትዩ እንዳኣሎም ዝውዕሉ እንተረኺቦም፣ ካልእ ዘሎ ይተዓሉ። ተረዲእካ? ደቆም ክዕንግሉ እኮ ኣይክእሉን እዮም። ደቆም ዘይረኣዩ ሰራዊት እኮ መሊኦም እዮም። ስለዚ እንታይ እየ ዝብል ዘለኹ ኣነ፣ ለውጢ ክመጽእ እንተኾይኑ ንሕና ተስፋ ንኹኖም ብግዳም። ተስፋ ሂብናዮም እንድሕር ሪኦም ጥራሕ እዮም ንሳቶም ክለዓሉ ዝኽእሉ። ዝጠመየ እኮ ይብገስ እኮ እዩ። ልዕሊ ከብዲ እኮ የላን ካልእ። እወ። ብከብዲ እንድሕር ሒዝካዮ ዝመፀ ትምፃእ እዩ ዝኸይድ እኮ ሰብ። ስለዚ ወላ ነቲ ኣብ ነንሕዶም ዘሎ ምትእምማን፣ ዘየሎ ምትእምማን ክፍንጥስዎ ይኽእሉ እዮም። ሕጂ እንታይ እያ እታ ዘምፃእካያ መልእኽቲ እንድያ፣ ሰምዑኻ ኣለዉ እሞ እንታይ ክትብል ምደለኻ እንድያ እታ ጉዳይ። እወ፣ እወ። ኣነ ኣብዚ ግዳም ንቃለሰሉ ኣለና። ይሰምዕዎ ኣለዉ፣ ይርእይዎ ኣለዉ። ሕጂ ግን ንባዕሉ እዚ ኩናት ናይ ኢትዮ ኤርትራ ተፈቲሑ ኣሎ። ናይ ኢትዮጵያ ክብል እየ፣ ሶሪ፣ ተሓዘለይ። ናይ ወያኔ በሎ፣ ናይ መን ሃፍሎ፣ ዳርጋ ዝፈትሕዎ መስሉ ኣለዉ። እቲ ጉዳይ ዶብ ዝበሃል ኣብ ኢድ ፌደራል ስርዓት ኢትዮጵያ ኣትዩ ኣሎ። እቲ ስርዓት ከዓኒ ነታ ናይ ዶብ ምኽንያት ከዓ ብዘይ ቅድመ ኩነት ክቕበላ ኢሉ እዩ። ስለዚ ሕጂ ኢሳያስ መህደሚ የብሉን፣ ምኽንያት የብሉን ብሕጂ 20 ዓመት ኮፍ ዘብል። ሕጂ እቲ ህዝቢ በሎ፣ እቲ ተጋዳላይ በሎ፣ ኩሉ ዶብና ይተሓንፀፅ ክብል ኣለዎ። እዚኣ ምስ ዘይግበር ግን ብሓባር ክለዓል ኣለዎ። ሞት ሓንሳብ እያ። ብቐደሙ ንሶም ንሞት እዮም ወፂኦም። ክንደይ ብፆቶም እዮም ኣብ ሳሕል ቀቢሮም መፅኦም። ስለዚ ክለዓል ኣለዎ። ንሕና ከዓ በዚ ግደና ክንገብር ኣለና። ምኽንያት ንኽልኣዮ ነቲ ስርዓት ሕጂ የብሉን ካልእ ምኽንያት። ዶብ እያ ነይራ። እታ ዶብ ትሕንፀፅ፣ ሃየ ብድሕሪኡ ከዓ እቲ ቅዋም ኣሎ ተነዲፉ ዝበሃል፣ ንሱ እውን ናብ ተግባር ክኸይድ ኣለዎ። እዚኣ እንተዘይገይሩ ግን እቲ ህዝቢ ክለዓል ኣለዎ። ሓደ ተባዕ ኮሎኔል ይተስእ፣ ይተስእ። በቃ እዚኣ እያ ክብላ። ከምዚ ኣብ ኣፍሪቃ እሱ እቲ ልሙድ ነገር። ሓደ ኮሎኔል መፅዩ፣ ታሕተዋይ መኮነን ይለዓል። በቃ እዚኣ እንድሕር ዘይተኮይና በቃ ክለዓል ክኽእል ኣለዎ። እዚኣ ናተይ ታሽሙ። إذاعة إرينا، صوت مستقل لإريتريا. ሕጂ ኢሳያስ ሓወይ፣ ንኢሳያስ እንዲኻ ትጠቅስ ጸኒሕካ። ኢሳያስ ጥራሕ ድዩ ጸገም ዘሎ ናይ ኤርትራ? እሱ ድዩ ንኩሉ ዘብሎ ማለትሲ፣ በይኑ ሳበይ ኩሉ ዘርክበሉ? ካብ ኢሳያስ ዝያዳ ካልእ ኣሎ ዶ ኣብቲ ዓዲ ነዚ ኩሉ ክእርም ዝኽእል፣ ከዕሪ ዝኽእሉ? ዋላ ኩሉስ ኢሳያስ ጥራሕ እያ። መብዛሕትኡ ሰብኣይ እዚ ኢሳያስ እዚ ከመይ እያ እታ ክሲ ትመጽእ? እወ፣ እንታይ ድዩ መሲልካ፣ እዚ ኢሳያስ ጥራሕ ድዩ ዝበሃል ሕቶ፣ ኣነ ብወገነይ ኢሳያስ ጥራሕ ኣይኮነን። ግን እወ፣ ኣተሓሳስባ ናይ ህዝባዊ ግንባር ክጠፍእ ኣለዎ ክብሉ ከለዉሲ ተጥዕመሎም እያ፣ ተረዲእካኒ? I don't think ኢሳያስ ኣብ ኩሉ ዶብ ጠጠው ኢሉ ካላሽን ሒዙ ንክሰግር ዝሓሰበ ዝቐትል። ስለዚ እቲ ክፉእ ግብሪ፣ እቲ ዘይጽቡቕ፣ ዘይደልዮ እውን ኣይምገበሮን ነይሩ በሃላይ እየ፣ ተረዲእካኒ? እወ፣ እንታይ ደሞ ኣብኣ እንዲኹ መጻካ፣ ኢሳያስ ጥራሕ ኣይኮነን። ኢሳያስ እኮ ሓደ ሰብ እዩ። ግን ኢሳያስ እቲ ሲስተም እዩ። ኢሳያስ ቁልፊ ናይታ ሲስተም ኣብ ኢሳያስ ኣላ። ካብ ቻይና ድምፅዋ፣ ካብ ኣደኖ ካበይ ከም ዘምፅኣ። እሳ እታ ቀደም ኣብ ሳሕል ንዓና ትቐይደና ዝነበረት ኣብ ህዝቢ ንህልካ ትቐይድ ኣላ። ኩሉ እቲ ኣካይዳ ሲ ልክዕ ንሳ እያ ዘላ። እዚኣ ከዓ ንመፅሓፍቲ ኣንቢቡ ዝረኸባ እያ። እሱ እዩ። እሱ ከዓኒ ኣብ ንዑ ዝኾኑ እንታይ ኢኻ ትብሎ እዚ ጭፍራ ኣለዎ ንዓ ዘተግብሩ። ስለዚ ከምዚ እንታይ ንበሎ ሓደ እንታይ ንብሎ እዚ ናይቶም ጭፍራ ኣብን በዛቢ ዶ ክምስሎ ብንህቢ እንድሕር መሲለ ምቁር ከይገብሮ እምበር ሽም ንህቢ ከም በልክዋ ብዝእቢ ኣበዛቢ ሕጂ ጭፍራ ኣለዉ። ነቶም ኣጫፍር ከዓ ነቶም ጭፍራ ከዓ ኣለዎም፣ ናቶም መኮነን ኣለዎም። ዳንጩር ድዮም ገለ እዮም ዝብልዎ። ስለዚ ኢሳያስ ከምኡ ንውሰዶ። ሕጂ እዞም ኣብ ትሕትኡ ዘለዉ ንኩሉ ኣተግበርቲ እዮም፣ ግን ካብታ ኢሳያስ ዝበላ ነገር ኣይወፁን እዮም። ተረዲኻኒ? ግን ንዑ ዘማኽሩ ከ ኣለዉ። ኣንታ ዘማኽሮ ዶ ስኢኑ ዝብሉ እኮ ኣለዉ ሰባት። ተረዲኻ? በዓል ማንኪ እንድዮም ደኣ ከማኽሩ። ማንኪ ከዓ እቲ ዝኸፍአ ካብ ኢሳያስ፣ እቲ ዝኸፍአ ፍጥረት ማንኪ እዩ። ስለዚ ዲተይል ንኩሎም ክንከዶም እኳ እንተዘይከኣልና፣ ኢሳያስ ኣብታ መጀመርያ ነታ ሲስተም ምሰራሓ ንዓ እዩ ርእሲ ኮይኑ ተኻትሎ ዘሽከርክራ ዘሎ እምበሪ፣ እቶም ኣተግበርቲ ብተዋረድ ካብ ላዕሊ ጀሚርካ ክሳብ ታሕቲ ተሰሪሑ እዩ። ከምዛ ዝበልካያ ኣብ ዶብ ሕጂ ኢሳያስ እኮ የለን። ኢሳያስ ኣይኮነን እኮ ተኩሱ ዝቐትል። ግን እታ መምርሒ እያ። እታ መምርሒ ናይ ኢሳያስ ካብ ላዕሊ ዝመፀት ትኸይድ፣ ኣብኣ ትበፅሕ፣ ኣብኣ ትትግበር። ኢሳያስ ብላዕሊ ዝሃደመ ረሽን ዝብል ሕጊ ኣቑሙ ከይዶም ረሸንቲ ካልኦት እዮም። ኣብ ታሕቲ ዘለዉ ክሳብ መራሕቲ በጦሎንቲ ዝነበሩ ድዮም፣ ገለ ዝነበሩ እዮም ዝርሽኑ፣ ስልጣን ዝነበሮም ይበሃል። ስለዚ እዚ እቲ ሕጂ እንታይ እያ እታ ትመፅእ ህዝባዊ ግንባር ዴሞክራስን ፍትሕን ዝበሃል ከምዚ እንታይ እዮም ዝብልዎ ኣምሓራ፣ መልከ ጥፉ በስም ይደግፉ ብሉ። ንክፉእ ግብሩ ሲ በየናይ በየናይ መላኪዖሞ። ህዝባዊ ግንባር ህዝባዊ ግንባር እዩ፣ ዴሞክራሲ፣ ፍትሒ፣ ረአየ እንተን መምቁራተን ገይሮም። እዚ ስርዓት እዚ ክእለ ጥራሕ እዩ ዘሎ፣ ክብሕጎግ። ኩሉ ተኻትሎ ኣተሓሳስቡ፣ እዚ ተሓሳስባ እዚ ክእለ ኣለዎ ዝብሉ ሓቆም እዮም። ኣነ ምስኦም ጠጠው ብል እየ። ኣነ ዝጸልእ ነቲ ናይ ቅድሚ ሕጂ ዝነበረ ታሪኽ ምህራም፣ ስዋኣትካ ዘይምኽባር ገለ መለ እምበር እዚ ሕጂ ዘሎ ብህግደፍ 10 ግዜ ወላ ኣብቲ ቻርተር ተሪኢኻ ከምቲ ናይ ህዝባዊ ግንባር ናይ ህግደፍ ቻርተር ዝምቅር የለን። ግን ብተግባር ተኾንካ ካሊእ እዩ፣ ኣይሰርሕሉን እዮም። ስለዚ እዚ ሲስተም ናይዚ ስርዓት እዚ ግን ምስኡ ኣብቲ መቃብር ኣብኡ ክኣቱ ኣለዎ። እዚ እቲ ናተይ ርእይቶ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ኢሳያስ ኣስፍሃ ካብ ሎንዶን ዓዲ እንግሊዝ እዩ ምሳና ዘሎ። ኢሳያስ ሓወይ፣ ኣይ ቲንክ ብጣዕሚ እየ ዘመስግነካ እዚ ዕድል እዚ ዝሃብካኒ። ምናልባት ናብቲ ስነ ጥበብ ቁሩብ ምልስ ኢልና እንታይ መደባት ኣለካ ሕጂ? ሓደሽቲ ደርፍታት ካባኻ ክንፅበ ኢና? ከምኡታት ፕላን ኣለካ ዶ? እወ ዮናታን ሓወይ፣ እንታይ ድዩ መሲልካ፣ ኣነ እቲ ዝሓለፈ 20 ዓመት ከምቲ ዝበልኩኻ እቲ ተፃብኦኦም ምስ በዛሓኒ ኣብ መንጎኻ ጥዕና እውን ኣይረኸብኩን ነይረ። ብገለ ገለ ካብዚ ዕማም እዚ እልይ ኢለ ነይረ። ድሓር ግን ኩሉ ግዜ ናሓስቦ እየ፣ ኣታ ነዚ ቃልሲ ዘበራብር ሲ ገለ ሲ ይገብር ኣለኒ ገለ መለ ብል ግን ኣራኽቦ ስእን ገለ ድሓር ውጥጠካ ኩሉ ነገር። ኣብ መጨረሻ ግን በዛ ዝሓለፈት ኣይትነውንውኒ ትብል ብኣ ተበጊሰ። እሳ ሰባት እንታይ ብሉ እዮም ሕጂ ገሊኦም ይወቕስዋ፣ ስለምንታይ ስርዓት ብዓብዩ ከሎ ሲ ስለምንታይ ናብዚ ነዞም ከምዚኦም ጠቂስካዮም ዘለካ ጥራሕ ናብኦም ኣድሂብካ ዶ? ናብ ተቃወምቲ ከዓ እምበር ናብ ተቃወምቲ ሲ ኣነ ተቃወምቲ ይኮኑን እዚኦም ከም ተቃወምቲ ይሓስቦምን እዩ። እዞም ዓንተ ወይ ዝጠቀስክዎም ከም ተቃወምቲ ይሓስቦምን እዩ። ንሃገር ዝብድሉ ንሃገር ኣሕሊፎም ዝህቡ ዘለዉ እዮም። ስለዚ እታ ኣነ ዘበገሰትኒ ግን እሳቶም ዘካይድዎ ዘለዉ ጎስጓስ እዚ መንእሰይ ናብ ዘይተደለየ መኣዝን ይኸይድ ስለ ዝረኣኽዎ ነቲ ከምኡ ዝኣመሰለ መንእሰይ ብኡ ኣቢሉ ከይጠፍእ ታሪክ እንዳነገርካ ምምላሱ፣ ነቶም ዘብድሉ ዘለዉ ከዓ ዓገብ ምባል፣ ምውቃስ፣ ምቅልዖም ከዓ ብዓብዩ ኢለ ዘበገስኩዋ ደርፊ እያ። ስለዚ ከም መበገሲ ደርፊ ዝተጠቐምኩላ ንዕኦም እያ እምበር ነቲ ስርዓት ሲ ኣብ ኢደይ ኣሎ፣ ናበይ ከይጠፋኣኒ ብሕጂ እውን ኣይክገድፎን እየ፣ ክሓምሎ እየ። እወ ሕጂ ኣብታ ዝበልካያ እንድያ እንታይ ሕጂ እንታይ ግን ሓንሳብ ጀሚረያ ጠጠው ኣይክብልን እየ፣ ክቕፅል እየ። ኣምላኽ ጥዕና እንተሂቡኒ ክሰርሕ እየ፣ ግዲ የብልካን። ወል ብሓንሳብ ኣለና ኣብዚ ቃልሲ ክሳብ ዝዕወ። እወ ሕጂ ካባኻ ሓንቲ ናይ ሓድሽ ዓመት መልእኽቲ ከዓ ንመላእ ህዝቢ ኤርትራ ሞ ዓለም ዘሎ ከዓ ክፅበ እየ። እወ እወ ኣንቶ በይለያ እንደ ሕጂ እውን ንዓ ድምቅ ከብላ ደልየ ዘለኹ። ኣዳምቐለይ። እወ ኣነ ናይ ሓድሽ ዓመት መልእኽቲ፣ እዛ ሓዳስ ዓመት እዚኣ ነታ ዝሓለፈት ዓመት ምስ ዓመት ኮባእስ የብለይን፣ ግን ምስቲ ኣብኡ ዝነበረ ክውነታት ብምሉኡ ክጠቕሶ ከለኻ ናይ ብሓቂ ክንደይ ኣብ ጎረቤትና ክንደይ በሊዓ፣ ኣባና ደቅና ንኣሽቱ ዕሸላት ክንደይ በሊዓ፣ ክንደይ ዓበይቲ ንዕድመ ሽምግልና ቤተክርስትያኖም ክመላለሱ ዝግብኦም ተተወጢጦም ከይዶም ኣብኡ ግደ ሞት ኮይኖም እዮም። ዘሕዝን እዩ። ሕጂ ከዓ ኣኽረ ዘመን ይብሉ እዞም ኣዕራብ፣ ኣኽረ ዘመን ኮይኑ እቲ ምግፋፍ ሓሊፍዎም ገዛውቲ ምዕፃው በፂሑ ኣብ ከምዚ ደረጃ ምብፃሕና ናይ ብሓቂ ኤርትራውያን ዘሕፍር እዩ። እቲ ስርዓት ካልእ እውን ክገብር ንፅበዮ ኢና። ካብዚኣ ንላዕሊ ትዓቢ ነገር የላን እሞ እቲ ሓድሽ ዓመት እንቋዕ ናብዛ ሓዳሽ ዓመት እዚኣ በፃሕና። እዛ ዓመት እዚኣ ራሕሲ ሒዛ ትምፅኣና። ንሕና ግን ኤርትራውያን ገጢሙና ዘሎ ሽግር ባዕልና እንተዘይኣሊናዮ ዝኣልየልና የብልናን እሞ እታ ግዜ ከዓ ካብዚኣ ትኸፍእ የላን። ኩላህና ንለዓል። ኣብ ውሽጢ ዘሎ ብፍላይ ሰራዊት ኤርትራ ክለዓል ኣለዎ። ደጊም ኣብ ዓዲ ጓና ከይድካ ምማት ጠጠው ክብል፣ ጉዳይ ደብና ብቐጥታ ይተግበር፣ እንተዘይተግቢሩ ከዓ ተኣለ ክበሃል ኣለዎ። እቲ ስርዓት ተኣለ፣ ባዕልና ክነተግብሮ ኢና ክበሃል ክኽእል ኣለዎ። ንሕና እዞም ኣብ ግዳም ዘለና ከዓ ኩሉ ዓቕምና ሰው ኢና ነንሕድሕድና ክንወቃቀስ ኣብዚ ናይ ፌስቡክ መእከቢ ገንዘብ ዝገብርዎ ዘለዉ ኣብ ክንዲ ንዕኦም ንርኢ ኩላህና ይጅመር ኣሎ። ሕጂ ንኣብነት ኣብ ምንኻ ትብሎ ሓቢርካ ናይ ምስራሕ መደባት ኣብዚ ናይ ይኣክል ዝፀውዕዎ ኣኼባታት ብዙሕ ተስፋ ዝህብ ንርኢ ኣለና። ኩሉ ይትረፍ ሕጂ ኩላህና ናብ ሓደ ንቕናዕ። ትማሊ ይፀልኦ ነይረ እሞ ሎሚ ይሰርሕ ነይረ ዝበሃል ነገር ክተርፍ ኣለዎ። ኣነ ቀደም ዘይደልዮም ነበርኩ፣ ሕጂ ቀዳማይ ምስኦም ኮይነ ክሰርሕ ፍቓደኛ እየ። ስለዚ ብከምዚ ክንሪኦ እቲ ውሽጢ ዓዲ ዘሎ ነዚ ክብሎ ፀናሕኩ ሰሚዑ ክለዓል፣ ይኣክል ሞት ይኣክል ጥሜት ክብል፣ ንሕና ከዓ ብግዳም ኮይና ከዓ ኣጆኹም ክንብል፣ ኢና እሞ ዋእ ተሓባቢርና ሃየ ሃየ እዛ ዓዲ እዚኣ ሲ ነድሕና ከምታ ቀደም ካብቲ ስርዓት መግዛእቲ ዘገላገልናያ ሕጂ ከዓ ካብዚ ሕሱም ዝኸፍአ ስርዓት ካብ ብርኪ ብርኪ ኤርትራዊ ዝወፀ ስርዓት እሞ ከዓ እንታይ ኢና ንብሎ ሽም ኮ የብሉን በቃ ሽም የብሉን። ስለዚ ካብኡ ክነገላግላ ሲ ኩላህና ንለዓል እየ ክብል ዝደሊ። That's it። እዚኣ እታ መልእኽተይ። ዋው ኢሳያስ ሓወይ፣ ብሽመይን ብሽም ተኸታተልቲ ድምፂ ራድዮ ኤረናን ኣዳለውታን ክብረት ሃበለይ እዚ ዕድል እዚ ዝሃብካና። Once again ንዓኻን ንክብርቲ በዓልቲ ቤትካን ደቅኻን Happy New Year። Thank you። ኣጋጣሚ ብዘይ ምድላው ሳክ ደው ኢለልካ ሓቂ ሓይሽ ኣብ ገዛ እውን የለኻን ከም ዝሰምዖ ዘለኹ ባክግራውንድ ዘሎ ድምፂ። ናይ ብሓቂ የቐንየለይ የቐንየለይ ክብረት ሃበለይ። ካባኻ ብዙሕ ኢና ክንፅበ፣ ሓደሽቲ ሙዚቃታት ደርፍታት። ኣጆኻ ዮናታን ሓወይ ኣጆኻ። ኣነ እውን በዓልቲ ቤትካ ምስ ደቅኻ ሰላም በለለይ። ብሓፈሻ ንኣባላት ሬድዮ ኤረና ከዓ እንኳዕ ኣብፀሓኩም በለለይ። Thank you። የቐንየለይ።